ወዲ ሰብ ክንዲ ሰብ ዝኣኸለ ሰብ ህይወቱ ባዕሉ ይመርሓ። ንሰብ ሓሳብ ኢኻ ተካፍሎ እምበር ናይ ባዕሉ ውሳነ ከዓ ባዕሉ እዩ ወሲኑ ዝኸይድ። ዝገብሮ ንዑ እዩ ዝምልከት። ሕጂ ወለዲስ ንዓኺ ኢሉ ዘፋንዮ የብሉን። ሎምስ ኣብዛ ሰዓት እዚኣሲ 5 ቅርሺ ዝብላዕ ስኢነ እንዳኸደ ማንም ሰብ 50,000 ክትብሎ ክበሃል ከሎስ ንሕና ከይድና ክነምፅኦ ከለናስ ደምና ኣይገብረልናን ዘሎ። ደሓር ከዓ ግበር ኣይትግበር ዝብል ዓይነት ኣረኣእያ ሕግስ ክርዳኣና ኣይከኣለን ዝብል ርእይቶ ኣቕሪበ ማለት እዩ። ኣብ ዝሓለፈ መደብና ብርሃነ ኣብ ናይ ኣሃዱ ኣኼባ ኣብ ልዕሊ ደቆም ንስግረ ዶብ ብምስዳዶም ኣደራዕ ዝወረዶም ወለዲ ዝነበሮ ተቃውሞ ምስ ሓደ ብጻዩ ኮይኑ ከም ዘቕረበ ተኸታቲልና ነርና። ሳዕቤን ናይቲ ዝገበርዎ ተቃውሞ እንታይ ዓይነት ኣደራዕ ከም ዘውረደሎም ኣብ ናይ ሎሚ መደብ ተላልዩ ኣሎ። ወይለይ ኢደይ፣ ኢደይ። ከምዚ ዓይነት ነቐፌታታት ብስቱር ይኹን ብቕሉዕ ዘቕርብ ዝኾነ ይኹን ሲቪል ይኹን ወተሃደር እንታይ ዓይነት ሳዕቤን ከም ዝገጥሞ ርዱእ እዩ። 4 መዓልቲ ድሕሪ እቲ ብርሃነ ምስ ብጻዩ ዘቕረብዎ ነቐፌታ ንብርሃነ ዝገጠሞ ካብ ኣፉ ንስማዕ። 2008 ወርሒ 1 እዩ። ኣብኡ ታቲ ወርሒ 1 ዕለት ኣይዝክሮን። ልክዕ ናይ ሰዓት 2 ኣነ ኣብ ኣስመራ ኣብ ባሻውል መስተ ሰትየ መፅየ ማለት እዩ። ልክዕ ናይ ሰዓት 2 ኣብ ገዛ ስራሕ ትደሊኻ ኣለኻ ኢሎም ማኪና ኣጋጣሚ ኣብቲ ጌጥ ክንኣቱ ከለና ማኪና ፀኒሓ ማለት እዩ። ኢደይ እግረይ እንድሕር ፌራ ኣሲሮም ዓይነይ ዓሚቶም ኣብ ሓደ ፈልጦ ኣይከኣልኩን። ሽዑ እቲ መጀመርታ ማኪና ድሕሪት ሒዛና ኣትያ ኣብ ሓደ እስር ቤት ኣትየ ማለት እዩ። ዓይኑ ተሸፊኑ ዝተኣስረ ብርሃነ ኣብ ካርሸሊ ከም ዝኣተወ ኣይፈለጠን። ብድሕሪ እዚ ኣብ ቤት ማእሰርቲ ካርሸሊ ንገለ መዓልትታት ድሕሪ ምጽናሕ ናብ ቤት ማእሰርቲ ትራክቢ ተወሲዱ። ሕጂ ዓይነይ ተዓሚተ ስለ ዝነበርኩ ክሳዕ እታ ትራክቢ ዝበጽሕ ግን ኣብታ ትራክቢ ታሬቶ ምስ ኣውረዱኒ ምስ ኣእተውኒ ማእለያ ዘይብሎም ዘይተኣደኑ እሱራት ኣብ እስር ቤት ትራክቢ ምስ ጸንሑኒ ናይ ብሓቂ ሰንቢደ ገንፊልኒ። ኣብቲ እስር ቤት፣ ከባቢ 10 ዓመት፣ ከባቢ 9 ዓመት፣ 11 ዓመት፣ 12 ዓመት ተኣሲሮም ናይ ነዊሕ ዕድመ ዘለዎም እሱራት ጸኒሖምኒ። ብዛዕባ ኤርትራ ኣብ ከመይ ኩነታት ኣላ ዝዓይነቱ ሕቶ ሓቱኒ። ኣበይ ጸኒሕኩም ኢለ ኣነ ከዓ ተገሪሙ ሕቶ ሓትት። እቲ ዘሎ ሰብ ኩሉ ኣእጋሩ ሓሊቑ፣ ኣእዳዉ ሓሊቑ ተኣሲሩ። ብዛዕባ ፖለቲካዊ ናይቲ ሃገር ብከምዚ ከምዚ ኮይና ገለ መንቀሳቐሲ ካርድ ክሰይጥ ተታሒዘ ይብሉ፣ ገሊኦም፣ ወላ ሓንቲ ገበን ዘይብልና ከምዚ ኮይና፣ ገለ እውን ኣብ በቃ ብዙሕ ዝተፈላለየ ይነግሩኻ። ገለ ገንዘብ ከምዚ ጌርካ ኢሎም ይብለካ፣ ገለ ከላሽን ኣጥፊእኻ ይብሉኻ፣ ገለ ከምዚ ጌርካ ሙሉእ እቲ ምኽንያታት የምፅኡልካ። ግን ናይ ብሓቂ የስካሕክሐካ። ንግሆን ምሸትን ንመዓልቲ ሓንቲ ባኒ እያ ትፍቀደካ። እቲኣ ሓንቲ ባኒ ናይ ንግሆ ትወሃበካ ሰዓት 6 ማለት እዩ። ኣብ ሰሙን ሓንቲ መዓልቲ ናይ ንግሆን ናይ ምሸትን ትበልዕ። እቲ ዝበዝሐ መዓልቲ ግን ኣብ ሰሙን፣ ሓንቲ መዓልቲ ሰዓት 3 ትወሃበካ። እቲኣ ናይ ሰዓት 3 በሊዕኻ ትውዕል። ፌሮ ክልተ እግርኻ ኣብ ክልተ እግርኻ ትእሰር፣ እቲ ሓደ ኢድካ፣ ኣብ ክልተ እግርኻ ሰንሰለት መፂኣ ማለት እዩ፣ ንላዕሊ ትወፅእ ማለት እዩ። ኣብ ክልቲኡ ኢድካ ከዓ ተጠሚራ ደው ትብል። ሕጂ ቁሩብ ናይ ምስፍሕፋሕ ተኽእሎ ንጉንብው ኢልካ ክትድቅስ ትኽእል ኩሉ ግዜ። ክትበልዕ እንከለኻ እታ ሓንቲ ኢድካ ትፍታሕ፣ ኣእጋርካ ኩሉ ግዜ ክፍታሕ ኣይክእልን እዩ። ብሓንሳብ ሰንሰለት ሓንጨውጨው ኢኻ ትኸይድ። ምክንያቱ ብዙሕ ሰብ ኣሎ፣ ዋላ እውን የሰልችዎም፣ ዋላ ንዓኻ መዓልታዊ ፈቲሖም ንኽኣስሩኻ እውን። እንታይ ዳሞ ወይለይ ካብ ሓቂ። ብኸምዚ ኣብ ትራክቢ ዝኣተወ ብርሃነ 7 ወርሒ ሙሉእ ፀሓይን ንፋስን ተነፊግዎ ድሕሪ ምጽንሑ ሓላፊ እቲ ቤት ማእሰርቲ ስለ ዝጸውዖ ኣብ ቀጽሪ ትራክቢ ንመጀመርያ ግዜ ፀሓይን ንፋስን ከስተማቕር ዕድል ይረክብ። ብዝኾነ ኣጋጣሚ ከዓ ጥሜት ኣሎ፣ ድኻም ኣሎ፣ ብዙሕ ነብሰይ ክቆጻጸር ኣይከኣልኩን። ምስቲ ፌሮ 24 ሰዓት ተኣሲሩ ምውዓልካ፣ ደንጋ ክሰርሕ ኣይክእልን። እንታይ ገለ ዝብል ሕቶ ኣቕሪበ እዚ ካብሊኬሽን ጽሒፈ እትየ ማለት እዩ። እቲ ሓላፊ ንዓይ ኢሉ ደገ የውፅኣኒ፣ እንታይ ጌርካ ኢሉኒ፣ ኣነ ልክዕ ከምዚኣ ከምዚኣ ኢለ ዘሪበ። ወለዲ ኣበይ ወዲቖም ህልው ደቂ ኢሉ እንዳተጨነቐስ፣ ንሕና ከዓ ከይድና ክነምፅኦስ ናይ ብሓቂ ደምና ይገትአና ኣሎ። እዚ ጉጉይ ኣረኣእያ ኮይኑ ይረኣየኒ ዝብል ኣረኣእያ ሕቶ ኣቕሪበሉ። ብዓይኒ ሰብኣውነት ናይ ብርሃነ ሕቶን ርእይቶን ኣዝዩ መሰረታውን ቅቡልን ክንሱ፣ እቲ ሓላፊ ዝሃቦ መልሲ ግን ንብርሃነ ብጣዕሚ የደንጽዎ። ዋእ፣ እሞ እዚ ርእሻ ዓቕምኻ እዩ፣ ንዓኻ ዝምልከት ኣይኮነን። ዝተባሃልካዮ ትገብር፣ ትገብር። ኣይገብርን እየ ትብል እንተኾንካ ኸዓ ምስቶም ትሕነቑ ዘለዉ ትሕነቕ እብለኒ ማለት እዩ። ብዛዕባ ብዙሕ ነገራት ተንቲንለይ ማለት እዩ። ከምዚ የጋጥም፣ ከምዚ የጋጥም፣ ከምዚ ኣሎ፣ ከምዚ ኣሎ፣ ማዕረ ሸየጥቲ ሃገራት ኣለዉ፣ ማዕረ ናይዳ ብዙሕ ነገራት ናይ ክፈልጦን ዘይክፈልጦን ክኽእል የምፀለይ ማለት እዩ። እወ፣ ሸየጥቲ ሃገር ዝብል ቃል ከም ልሙድ እቲ ስርዓት ፍትሓዊ ሕቶታት ንዘቕርቡ ዜጋታት ንምጽላምን ኣብ ህዝቢ ተቐባልነት ንኸይረኽቡ ንምግባርን ዝጥቀመሉ ሜላ እዩ። 7 ወርሒ ሙሉእ ምስ ንዓመታት ኣብቲ ጸልማት ተሓይሮም ዝነበሩ እሱራት ግዜ ዘሕለፈ ብርሃነ ግን መልሲ ናይቲ ሓላፊ ብዙሕ ኣይዓጀቦን። እቲ ዝብሎ ዘሎ ኸዓ ኪንዮ ጸለመን ሓሶትን ካልእ ትርጉም ክረኽበሉ ይከኣለን። ብድሕሪ እዚ ብርሃነ ናብራ ምረት ቤት ማእሰርቲ ኣዝዩ ይኸብዶ። ወይ ኣብ ሸዊት ዕድመ ኣብ ጸልማት እስር ቤት ክርኢ ብዙሕ፣ ሓንጎለይ ክግድበና ኣይከኣልን፣ ክቆጻጸሮ ኣይከኣልኩን። ማዕጾ ክኽፈት ናይ ምብካይ ትኽእሎ ይገብር። ዋላ እቲ ማዕጾ ክኽፈት ከሎ እውን ፌሮ ፍትሓለይ ይብሎ፣ ይፈትሑለይ፣ የዝልቑሊ። ወይለይ ካብ ሓቂ ተሓትሚ። ሓደ መዓልቲ ብርሃነ ንመርመራ በቲ ሓላፊ ምስ ጸውዖ ኣምሪሩ፣ "ወይ ፍርደይ ንጎርኒ፣ ዘይትፈርዱን እንተኾንኩም ከኣ ወላ ቅተሉን" ኢሉ ብምረት ይዛረቦ። በቲ ዘረባ ናይ ብርሃነ ዘይተሓጐሰ ሓላፊ ንብርሃነ ተሪር መቕጻዕቲ ይብይነሉ። ሳልስቲ መመላእታ ንብርሃነ ብሕሱም ግፍዒ ድሕሪ ምቕጥቃጥ፣ ሕጂ እውን ኢዱን እግሩን ቀፊዶም ናብ ቤት ማእሰርቲ ማዕዳጋ የሰጋግርዎ። 4 ወርሒ ሙሉእ ኣብቲ ቤት ማእሰርቲ ስቓዩ ድሕሪ ምርኣይ ከኣ ካብቲ ቤት ማእሰርቲ ከምልጥ ይውስን። ወይለይ ካብ ሓቂ ተሓትሚ ኢደ ኣጋጣሚ ናብ ሽጥ ምስ ከድኩ ክሃድም ክኢለ። ብዝኾነ ሰራዊት ኤርትራ ብዘዝኸድካዮ ኬላ፣ ብዘዝኸድካዮ ሰራዊት ጸኒሑኻ ልዕሊ 15 ዝኾኑ ኣባላት ጋንታ ጎዮምኒ፣ ዋላ ቀልጢፎምን ከርክቡን ኣይከኣሉን። ናይቲ ድኽመት ዝነበረ ነፍሰይ ተዓዊቶምለይ ኣብ ማይ ዓይን እትበሃል ዓዲ። ኣጋጣሚ ዳይሬክሽን ዘይምፍላጥ ኣብ ማይ ዓይን እትበሃል ዓዲ፣ ፀሓይ እውን በርቲዓትኒ፣ ጎየ እውን ክዕወት ኣይከኣልኩን። ዝነበሩ ሰባት ጎዮም ከይዶም ብቕድሚት ዝጸንሑ ሰራዊት ተኹሲ ስለ ዝበዝሐ፣ መኻይን እውን ካብ ማዕዶ ናብ ማዕዶ ጉያ ስለ ዘብዝሓ፣ በቲ ዝሃደንኩሉ እውን መኻይን ኣይከዳንን ብኔው ኸዳ ይትኩሱ ገለመለ ስለ ዝነበሩ፣ ጨቕጨቕታ ስለ ዘብዝሑ፣ ተጎዮም ክሕዙ ንኽኢሎም ማለት እዩ። ሕቶ ብምሕታቱ ጥራይ ክንድኡ ግፍዒ ወሪድዎ ዝነበረ ብርሃነ ካብ ቤት ማእሰርቲ ምምላጡ ዝወረዶ መቕጻዕቲ ሰማዕቲ እውን ክትግምትዎ ትኽእሉ። ከቢድ ኣካላውን ስነ ኣእምራውን ሃስያ ዘስዓበሉ ከቢድ መቕጻዕቲ እውን ኣብ ልዕሊኡ ወሪዱ። መዓስከር ማይ ዕዳጋ ኣብ ቅድሚ ዘይኮነ ብድሕሪት ኣብ ፀሓይ ዘለዎ ቦታ፣ ብዘይ ክዳን፣ ፍርቂ ነብሰይ ክዳን ዝኽደነሉ ማለት እዩ። ለይቲ ብቁሪ ይግረፍ፣ ቀትሪ ብፀሓይ ብሽኮር ብሃመማ። ናይ ብሓቂ እቲ ናይ ሓንጎል፣ ናይ ሓንጎል፣ ናይ ሓንጎል ዝበሃል መስካሕክሕ መቕጻዕቲ በትሪ እንተዝኾን መሓለፈለይ ብኸምኡ ቀጺዐኒ ማለት እዩ። ቅድሚ ገለ ዓመታት ሓላዊ እሱራት ዝነበረ ብርሃነ ሎሚ ልዕሊ ካልኦት እሱራት ከም ሓደገኛ ተጠሚቱ ብጥብቂ ክሕሎ ይጅምር። እንታይ ቅድም ክስታይ ይገብሩኒ? ናብ ዋርድያ ክሸይም ከለኹ በቃ ብውሑድ 10 ሰብ፣ በቃ 10 ሰብ የኽብቡኒ፣ 10 ሰብ ከዓ ኣሽኖምኒ ይምለሱ። ረቂቕ ይከታተሉኒ ማለት እዩ። በዚ ዘስካሕክሐ ብርሃነ በቲ ዝወረዶ መቕጻዕቲ ከይተዳህለ እንደገና ንኸምልጥ ይውስን። ናይቲ ተዳጒኑሉ ዝነበረ ብዚንጎ ዝተሰርሐ ቤት መንደቕ ፈቒቑ ክሃድም ክብል ዘጋጥሞ ኸዓ እዚ ስዕብ እዩ። በቃ ምስ ተወድአኒ ካልኣይ ግዜ ኸዓ እስር ቤት ዚንጎ ፈሓቂቐ እየ ክሃድም ደልየ ማለት እዩ። ሕጂ ፈሓቂቐ እየ ክሃድም ደልየኹ ምስ ደለኹ ኣብ ልክዕ ናይ ሰዓት 1 ሓደ ኣባል ይርእየኒ። ብርሃነ ዕድል ኣይገበረን። እቲ ዝሓሰቦ ውሳነ ከይተዓወተ ሓደ ኣባል ስለ ዝረኣዮ፣ እቲ መደቡ ከም ዝፈሸለ ይርድኦ። ንኽሃድም፣ ኪደም ትጋገ ኣለኻ፣ ሕጂ ልክዕ ገለ ነገር ተገሩ የሎ ረሽንዎ ስለ ዝበሉና፣ ንህይወትካ ክትብል ግደፍ ይብለኒ፣ ይገድፎ ማለት እዩ። እቲ ጉዳይ ኣይሓሰበለይን፣ ነቲ ሓላፊ ኣይነገሮን፣ ብውሽጢ ጎረባ ሹቕ ይብለኒ። ብድሕሪ እዚ ናብ ቤት ማእሰርቲ ዓዲ ኣቤቶ ድሕሪ ምስግጋሩ፣ እቲ ንውሓቱ ዘይፈለጦ ማእሰርቱ ተወዲኡ ናብ ዝነበሮ ኣሃዱ ይምለስ። ኣብቲ ዝነበሮ ኣሃዱ እውን ኣብ መንጎ እቶም ላዕለዎት ሓለፍቲ ናይ ምክልኻል ብዙሕ ምስ ምስራሕ ገዛውቲ ዝተሓሓዝ ናይ ብልሽውና ጉዳያት ይርኢ ብምንባሩ ሕቶታት ክሓትት ይጅምር። ሕጂ እውን ከም ቅድም እቲ ሓላፊኡ ንብርሃነ ብሰንኪ እቲ ዘቕርቦ ዝነበረ ሕቶ፣ "እዚ ቆልዓ ክርሽንዎ እዮም፣ ሕማቕ ካብ ንርኢ ኸኣ ወላ እሰሮ" ኢሉ ትእዛዝ ድሕሪ ምምሕልላፉ፣ ንሚካኤል እንደገና ናብቲ ዝለመዶ ህይወት ቤት ማእሰርቲ ይመልስዎ። ሓደ መዓልቲ ዋርድያ ኣጋጣሚ ኣብ ማዕጾ ይሕሊ ነይሩ። እቲ ዋርድያ ብጣዕሚ ረቂቕ እዩ። ናይ ኣጋጣሚ ግን ብዕድል ሰብ ኣይጸንሐን ማለት እዩ። ንዋርድያ ድስቲ እየ ሒዘ ነይረ። በታ ድስቲ ምስ ከላሽን እዩ ነይሩ። እላ ካብ ሞት ሓሊፉ ዝመጸና ኣለ የለ። በቲ ድስቲ በታ ጽፍሒ ገጪበዮ፣ ቀልጢፉ ክቆጻጸረኒ ኣይከኣለን። ናብ ኣራንሺ ጀርዲን ሃዲመ፣ ሰገነይቲ ኣትየ ሓዲረ ብሓንቲ ለይቲ ማለት እዩ። ናይ ብሓቂ ጎዮም ኣሽኪዐዮም እየ፣ ከምቲ ዘየለ ሃዲመ እየ። ዋላ ኣብ ዊዓ ኣብ እንዳ ፍሉይ ሓይልታት ብዙሕ ትምህርቲ ስለ ዝወሰድኩ እውን፣ እቲ ናይ ሜላታት ተማሂረ ስለ ዝጸናሕኩ፣ ክሃድም ክኢለ ተዓዊተ ኣብ ሰገነይቲ ሓዲረ ማለት እዩ። ሰገነይቲ ሓዲረ ክሳብ ዓመትን 7 ወርሕን ስድራይ ኣይረኣኽዎምን፣ ደብዳበ እውን ጽሒፈሎም ኣይፈልጥን። ኣብ እስር ቤት ኣብ ኮለልን ኣብ ካሊእ ካሊእ ነገራትን እየ ነረ ማለት እዩ። ከማ እንዳበልኩ ብእግረይ ንመንደፈራ ሰራየ ኣትየ ማለት እዩ። ካብ ሰገነይቲ ተመሊሰ ከም መንደፈራ ሰራየ በቃ ስግረ ዶብ ክወፅእ ኣለኒ ኢለ፣ ነስመራ ኣትየ ብእግረይ ካብ መንደፈራ ማለት እዩ። ንኣስታት ክልተ ሰሙን ኣስመራ ምስ ዝነበሩ ቤተሰቡ ድሕሪ ምቕናዩ፣ ሎሚ እንተሒዞምኒ ክርሽኑኒ ስለ ዝኾኑ፣ ስግረ ዶብ ንኽወጽእ ሓግዙኒ ኢሉ ካብ ሓደ ፈታዊኡ 3,000 ናቕፋ ድሕሪ ምውሳድ፣ ንስግረ ዶብ ንኽኸይድ ናብ ተሰነይ የምርሕ። 3,000 ናቕፋ ሂበ ተሰነይ ይብገስ ማለት እዩ። ካብ ተሰነይ ስግረ ዶብ ክወጽእ፣ ስግረ ዶብ ምስ ወጻእኩ፣ እቲ ነገር ክዛረበሉ ጀሚረ። ብርሃነ፣ ሃገራዊ ኣገልግሎት ኢሉ ካብ ዝጅምር ዘሕለፎ ነዊሕ ናይ ከርተትን ስቓይን ተመክሮ ገዲፉ፣ ሃገሩ ጠንጢኑ ናብ ስደት ኣምሪሑ። ኣብ ስደት፣ እቲ ኣብ ውሽጢ ዓዱ ክረኽቦ ዘይከኣለ ሓሳብካ ናይ ምግላጽ መሰል ተጠቒሙ፣ ንዕኡ ዘጋጠሞን ንኻልኦት ደቂ ሃገሩ ዝወርዶም ዝነበረ ግፍዕታት ብትብዓት ካብ ዝመስከሩ ኤርትራውያን ሓደ ኮይኑ ኣሎ። ስለ ምክትታልኩም ነመስግን። ሰሰናዩ።